እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 9። ኣነ ስመይ ሉቻ ኣይኮንኩን ዝበሃል። ልክዕ ከምዚ ኣብ ፓስፖርተይ ዘሎ እዩ። ድርቕ በለት። ገጻ ብሕርቃን ብሓንሳብ በርበረ መሰለ። ክትሃድመሉ ትኽእል መገዲ ንምርኣይ ንኸባቢኣ ከተጽንዕ ፈተነት። ለጥ ዝበለ ጎልጎል ስለ ዝነበረ ግን ተስፋ ቆረጸት። ሉቻ ምዃና ኣዳዕዲዑ ፈሊጥዋ ኣሎ። ደሓር ግና ዘይተጸበየቶ ኣቦ ኣባል ኢሚግሬሽንን ሲኞር ኣንጀሎን ምቅርራብ ስለ ዝነበሮም ፍሽኽ ኢሉ፣ "ፈሊጠኪ ኣለኹ። ሉቻ ኣንጀሎ ኢኺ። ኣቦኺ ኣብ ሕማቕ እዋን ንባባ ብዙሕ ዝሓገዞ ስለ ዝነበረ፣ እንኪ ፓስፖርትኺ፣ ብሰላም እተዊ" ብምባል ኣፋነዋ። ሉቻ ዘይተጸበየቶ ስለ ዝተሓጎሰት፣ "ግራስየ" ኢላቶ ናብቲ 25 ኪሎ ሜተር ተሪፍዎ ዘሎ ዶብ ክልቲኤን ሃገራት ጉዕዞኣ ቀጸለት። ዶብ ሃገረ ፈረንሳ በጺሓ ደው በለት። ኣባል ኢሚግሬሽን ፈረንሳ ኣከዳድናኣን ጸጉራን ርእዩ ስለ ዝፈንፈና፣ "ኣንታ እዘን ኣዋልድ ጣልያን ክንደይ ይጽላኣኺ እየን። ብፍጹም ነብሰን ኣየልዕላን እየን። እዘን ናትና ደኣ ወደይ ጽፉፋት እንድየን።" ተጸይኑ ከይመርመረ ንኽትሓልፍ ኣፍቀደላ። ድሕሪ ጉዕዞ 6 ሰዓታት ብሰላም ናብ ከተማ በዚረስ ግዝኣት ፈረንሳ ኣተወት። ካብ ማኪና ወሪዳ ብቴሌፎን ጎደና ደወለት። "ሄሎ፣ መን ክብል?" ድምጺ ሰብኣይ ተቐበላ። "ዶመኒኮ ዲኻ?" "እወ፣ መን ኢኺ?" "ሉቻ ኣንጀሎ እየ።" "ወይ ሉቻ፣ ከመይ ኣለኺ?" ሙቕ ሰላምታ ለገሰላ። "ደሓን፣ ምስ ተራኸብና ብዝርዝር ከዕልለካ እየ። ሕጂ ግን ሓደ ነገር ክትሕግዘኒ ደልየ ናብዚ ዓዲ መጺአ ኣለኹ።" "ጸገም የለን፣ ንዓኺ ዘይከውን ኣይኮንኩን። የቐንየለይ። ኣበይ ቦታ ኣለኺ ክመጸኪ?" "ኣብ" ኢላ ዘረባኣ ከይወደአት ማዕበል ሬድዮ ርክብ ኣብ መንጎኦም ኣትዩ ሽሽ ኢሉ ጸጥ በለ። ዝነበረ ማዕበል ሬድዮ ስለ ዘቋረጸ፣ "ሉቻ፣ ሉቻ፣ ኣበይ ኣለኺ?" ህውኽ ኢሉ ሓተታ። ስለ ዝተጠራጠረት ብኸመይ ማዕበል ሬድዮ ርክብ ከይመለሰትሉ ጸጥ በለት። ፖሊስ ፈረንሳ እውን ይከታተልዋ ከይህሉ ፈርሐት። ዶሚኒኮ ብምቕጻል፣ "ሉቻ፣ ትሰምዕኒ?" ኢሉ ዘረብኡ ከይወድአ ነቲ ለዓት ቴሌፎን ኣብ ቦትኡ መሊሳ ቀልጢፋ ካብቲ ቦታ ረሓቐት። ካብ ፈረንሳ እውን ቀልጢፈ ክወጽእ ኣለኒ ዝብል ሓሳብ ብቕጽበት ኣብ ርእሳ መጻ። ቀልጢፋ ናብ ማኪናኣ ተመሊሳ ካርታ ዘርጊሓ ከተንብብ ጀመረት። ካብቲ ዘላቶ ናብ ደቡብ ስጳኛ ሒደት ሰዓታት ጥራይ ከም ዝወስደላ ቀሚራ ወደአት። ነቲ ካርታ ዕጽፍ ኣቢላ ኣብቲ ዝነበሮ ኣቐሚጣ ናብ ደቡባዊ ምዕራብ ናብ ሰባስቲያን ጉዕዞኣ ቀጸለት። ድሕሪ ሒደት ጉዕዞ ቅዱስ ሰባስቲያን በጺሓ መኪናኣ ደው ኣበለት። ኣባል ኢሚግሬሽን ምቕልል ኢሉ፣ "ፓስፖርትኺ?" በላ። በቲ መስኮት ኣረከበቶ። ቀው ኢሉ ብምጥማት መርመሮ። ስለ ዝተጠራጠረ፣ "ማሕተም ኣህሪመ ክምለሰኪ እየ" ኢልዋ ናብ ቤት ጽሕፈት ከደ። ሉቻ ፈሊጥኒ ኣሎ ኢላ ስለ ዝሰግአት ካብ ማኪናኣ ከይወረደት ተኸታተለቶ። ምስ ሓደ ካልእ ኣባል ክዘራረቡ ስለ ዝረኣየቶ ካብ ማኪናኣ ወሪዳ ናብታ ኣብ መንጽራ ዝነበረት 60 ጀርመናውያን በጻሕቲ ሒዛ ዝነበረት ኣውቶቡስ ተሳፈረት። ኣጋጣሚ ኩሉ መስርሕ ጉምሩክን ኢሚግሬሽንን ወዲኦም ስለ ዝነበሩ ኣውቶቡስ ተበገሰት። ኣባላት ኢሚግሬሽን ኩሉ እቲ ዘሎ ንላዕለዎት ሓለፍቶም ስለ ዝነገርዎም ክትተሓዝ ከም ዘለዋ ኣዘዝዎም። ይኹን እምበር ኣሰራርሕኦም ቢሮክራሲ ዝበዝሖ ስለ ዝነበረ ተደናጎዩ። ማኪና ኣብቲ ዝነበረቶ ኣላ፣ ሉቻ ግን ኣይጸንሓቶምን። ነተን ደው ኢለን ዝነበራ ማካይን ፈተሽወን። ክረኽብዋ ስለ ዘይከኣሉ ግን ኣዝዮም ተሻቐሉ። ብዙሓት ማካይን ይኣትዋን ይወጻን ስለ ዝነበራ፣ "በየነይቲ መኪና? ናበይ ኣንፈት?" እናበሉ ክጥርጥሩ ጋን ኮኖም። በሰራርሕኦም ሓፈሩ። እንተቲ ደሓር ዝስዕብ መዘዝ ግን እግዚኣብሄር ጥራይ እዩ ዝፈልጥ። ኣውቶቡስ ብናህሪ ጉዕዞኣ ትምርሽ። መራሒ መደብ ጉዕዞ ድማ ንኹሉ እቲ ዝሓለፍዎ ቦታታት፣ "እዚ ከምዚ ይበሃል፣ እቲ ድማ ከምቲ" እናበለ ይገልጸሎም ነበረ። ሉችያ ምስሊ ናይቶም ክልተ ዝቐተለቶም ሰባት ኣብ ቅድሚኣ ግትር በላ። ነብሳ እኳ ግድምድም እንተበላ፣ በቲ ዝፈጸመቶ ሓበን ስለ ዝተሰምዓ ፍሽኽ በለት። ብፍላይ ምስቲ መራሕ ማኪናኣ ዝነበረ ቤኔቶ ዘሕለፎ ህይወት ዘኪራ፣ ሜርዳ፣ ኣብቲ ትኸዶ ካልእ ዓለም እውን ከም ዘይትርስዓኒ ርግጸኛ እየ ብምባል ብልባ ተጻረፈት። ንሳ ናይ ኢዶም ረኺቦም ኢላያ በቲ ዝፈጸመቶ ትሕበን ነይራ። እንተ ኣቦኣን ኣሕዋታን ግን ምስቲ ወሲኻትሉ ዘላ መቕተልቲ ተደማሚሩ ካብ ቤት ማሕቡስ ንኽወጹ ዘለዎም ዕድል ኣመና ጸቢብ ኮነ። ሓደ ካብቶም ተሳፈርቲ ኣውቶቡስ መንገዲ ነዊሕዎም ብጾቱ ክድቅሱ ስለ ዝረኣየ ብቋንቋ ጀርመን ክደርፍ ጀመረ። ስለ ዝተበራበሩ ድማ ንዑ ተኸቲሎም ኩሎም ብሓባር ኣዝየሙ። ንሳቶም ሓደ ቋንቋ ዝዛረቡን ንሓደ ዕላማን ዝተበገሱን ደቂ ሓንቲ ሃገር ስለ ዝኾኑ ብሓንሳብ ይዝምሩ፣ ብሓንሳብ ይስሕቑ ነበሩ። እቲ ጉዕዞ ንሉችያ ዘሰክፍ ዋላ ሓንቲ ሃዋህው ስለ ዘይፈጠረላ፣ ክሳዕ ማድሪድ ምስኦም ሓቢረ ክኸይድ ጸገም የለን፣ ብድሕሪኡ ንዘሎ ድማ እግዚኣብሔር ይፈልጥ ብምባል ተዛንያ ትጓዓዝ ነበረት። ከተማ ኣቪላ ምስ በጽሑ፣ መራሒ ጉዕዞ ንዕረፍቲ ክወርዱ ስለ ዝሓበሮም፣ ኩሎም ንኽወርዱ ናብ ቅድሚት ገጾም ተደፋፍኡ። ሉችያ ግና ምውራድ ስለ ዘየዋጽኣ ኣይወረደትን። ድሓር ግና ሕማቕ ኣጋጣሚ፣ መራሒ ጉዕዞ ማዕጾ ክዓጹ ምልስ እንተበለ፣ ሰብ ኮፍ ኢሉ ከም ዘሎ ኣስተብሃለ። ኣባሎም መሲልዎ ብቋንቋ ጀርመን፣ "ንሒደት ደቓይቕ ኢና ክንጸንሕ፣ ውረዲ" በላ። ሉችያ ከምዛ ቋንቋ ጀርመን ሰሚዓ ዝተንስአት ብድድ ኢላ ወረደት። መራሒ ጉዕዞ ሓድሽ ገጽ ኮይንዎ ስለ ዝተጠራጠረ ቀው ኢሉ ጠመታ። "ንስኺ ኣባል እዚ መደብ ኣይኮንክን፣ ንምንታይ ኣብዛ ኣውቶቡስ ተሳፊርኪ?" ብምባል ብእንግሊዝኛ ሓተታ። ሉችያ ከይሰንበደት ፍሽኽ ኢላ፣ "እወ፣ ሓቅኻ ኣባል ኣይኮንኩን፣ ማኪናይ ኣብ ሰባስቲያን ስለ ዝተበላሸወትኒ መመላለሲት ህዝቢ መሲላትኒ ተሳፊረ።" "ነይን፣ ኣብዚኣ ብጀካ እዞም ኣባላት ካልእ ሰብ ክሳፈር ብፍጹም ክልኩል እዩ" ሓሪቑ ተዛረባ። "እወ፣ ሓቅኻ፣ ይኹን እምበር ኣብ ማድሪድ ኣገዳሲ ጉዳይ ስለ ዝነበረኒ ከይተውርደኒ ፈሪሐ ስቕ ክብል መሪጸ።" "10 ሻዕ ይሃልኺ፣ ንዓይ ክትሓትኒ ነይሩኪ።" "ጸገመይ ከምቲ ክብለካ ዝጸናሕኩ እዩ።" "ነይን፣ ኣብ ጸገም ከተእትውኒ ኢኺ። ካብዚኣ ትርሕቂ እንተ ደኣ ኮይንኪ ደሓን፣ ተዘየሎ ሕጂ ንፖሊስ ክሕብር እየ።" ሉችያ ፈሪሓ ተዓኒዳ ስቕ ክትብል እንከላ፣ ኣውቶቡስ ድማ ድሕሪ 20 ደቓይቕ ተበገሰት። ኣብ ማእከል ጎልጎል ብዘይ እኹል ገንዘብ ተረፈት። እቲ ሃድን ካብ ኢጣልያ ናብ ፈረንሳ፣ ካብ ፈረንሳ ናብ ስጳኛ ብምባል ስለ ዝቐጸለ፣ ፖሊስ ከባቢ 12 ሃገራት ብጽኑዕ ዝከታተልዋ እዮም ነይሮም። ከባቢኣ ንምዕዛብ የማነ ጸጋም ቁሊሕ በለት። ብፍጹም ግን ተስፋ ኣይቆረጸትን። እታ ኣውቶቡስ ቁሩብ ምስ ከደት፣ ኣብ ቅድሚ ሓደ ክቢ ቅርጺ ዘለዎ ህንጻ በጺሓ ደው በለት። "ተጣዒሱ ግዲ እዩ" ኢላ ናብኡ ገጻ ሰጎመት። እቲ መራሕ መኪና ግና ብኻልእ ስርሑ እዩ ደው ኢሉ ነይሩ። እቲ ህንጻ ተርሚናል ኣውቶቡሳት ኮይኑ፣ መዕረፊ ኣውቶቡስ ዝብል ጽሑፍ ስለ ዝነበሮ ንውሽጢ ኣተወት። ኣብ ነፍሲ ወከፍ ንእሽቶ መስኮት ማድሪድ፣ ባርሴሎና፣ ሰጎቭያ፣ ቫላዶሊድ፣ ሳልማንካ ወዘተ ዝብል ኣስማት ከተማታት ነበሮም። መቑረጺ ትኬት ምዃኑ ተረድኣ። ነቲ ኣስማት ኣንቢባ ምስ ወደአት፣ ናብተን ደው ኢለን ተሳፈርቲ ዝጽበያ ዝነበራ ኣውቶቡሳት ገጻ ኣበለት። ኣብኡ ዝተፈላለየ ዓይነት መግቢ፣ መስተ፣ ማስቲካ፣ ሽጋራ ዝሸጣ ንኣሽቱ ድኳናት ኣለዋ። ጠምያን ጸሚኣን እኳ እንተነበረት፣ መግዝኢ ዝኸውን እኹል ገንዘብ የብላን። እታ ወላ ሓንቲ ጥሜት ዝስምዓ ዘይነበረ ሉችያ መግቢ ምስ ረኣየት ምኽኣል ሰኣነት። ኣብ ኢዳ ዘለዋ ሒደት ሊረ መሳፈሪ ትኬት ከይቆረጸት ንመግብን መስተን ከይተጥፍአን ስለ ዝሰግአት ተጸሚማ ክትሓልፎ ወሰነት። ናብታ ማድሪድ ዝብል ተጻሒፍዋ ዝነበረ መስኮት ብምኻድ ዋጋ ትኬት ክትሓትት ብግስ በለት። ብማዕዶ ድማ ክልተ ኣባላት ፖሊስ፣ እቲ ሓደ ኣብ ኢዱ ስእሊ መሳልል ዝሓዘ፣ ክኣትዉ ረኣየት። እቲ መራሒ ጉዕዞ እዩ ሓቢርዎም ዝኸውን ኢላ ስለ ዝተጠራጠረት፣ ነዚኦም እውን ከመይ ኣቢላ ከም እተሽክዖም ኣብ ሓሳብ ኣተወት። ኣጋጣሚ ካብ ኣውቶቡስ ወሪዶም ዝወጹ ዝነበሩ ስድራ ቤት ስለ ዝረኣየት፣ ምስኦም ሕውስ ኢላ ካብቲ መዕረፊ ኣውቶቡስ ብሰላም ተገላገለት። ከይትጥርጠር ክሳዕ ዝተወሰነ ርሕቀት ምስኦም መገዳ ቀጸለት። ሓደ መጥወዪ ኣንጎሎ ምስ ረኸበት፣ ጥው ኢላ ንበይና ከደት። ብዙሓት ሰባት ኮፍ ኢሎም ክዘናግዑ ስለ ዝረኣየት፣ ሓደ ነጻ መንበር ረኺባ ኮፍ በለት። ዝቕጽል ጉዕዞኣ ናበይ ክኸውን ከም ዘለዎ ተሰላስል ነበረት። መከራ ምፍልላይ ኣብይዋ ዘሎ ሉችያ ብዙሕ ከይጸንሐት ብማዕዶ ማኪና ፖሊስ ብናህሪ ክትመጽእ ረኣየት። እቶም ኣባላት ፖሊስ ነታ መኪና ደው ኣቢሎም ናብቲ ንሳ ዘላቶ ገጾም ብእግሮም መረሹ። እንተተዓዘበቶም ነተን ኣብ ቅድሚኦም ዝጸንሕኦም ደቂ ኣንስትዮ ጥራይ ይሓቱ። ነዚ ዝረኣየት ሉችያ ልባ ነጢራ ክትወጽእ ክሳዕ እትደሊ ፈርሐትን ተጨነቐትን። ቀልጢፋ ተንሲኣ ንቕድሚት ገጻ ከደት። ትኸዶ ዝነበረት መገዲ ጎደና ህይወትን ሞትን ዝብል ጽሑፍ ስለ ዝነበሮ፣ ልክዕ ከምዚ ንዓ ኮነ ኢሉ ዝተጻሕፈ መሲሉ ተሰምዓ። ምስ ሞትን ህይወትን ተፋጢጣ፣ እግራ ናብ ዝመርሓ ንቕድሚት ገጻ ገስገሰት። ነቲ ዝነበራ ፍርሒ ዘጋድድ፣ ኣብ ቅድሚኣ ካብ እምኒ ዝተወቕረ ምስሊ ኣንበሳ ስለ ዝረኣየት፣ መሊሳ ሰንበደት። ክበልዓ ዝመጽእ ዘሎ መሲልዋ፣ "በስመ ኣብ ወወልድ ወመንፈስ ቅዱስ" በለት። ድሓር ግን ምስሊ ኣንበሳ ምዃኑ ስለ ዝፈለጠት፣ ውንኣ ተመሊሱ ጉዕዞኣ ቀጸለት። ድምጺ ደወል ቤተ ክርስቲያን ሰሚዓ፣ በየን ኣንፈት ምዃኑ ንምርግጋጽ ደው ኢላ እዝና ኩር ኣበለተን። ብማዕዶ ቤተ ክርስቲያን ስለ ዝረኣየት፣ ናብኡ ኣንፈት ኣበለት። ኣብቲ ከባቢ ቤተ ክርስቲያን በጺሓ ድማ ደው በለት። ኣብ ኪንኡ ገዳም ስለ ዝተዓዘበት፣ ናብዚ ቤተ ክርስቲያን ዶ ክኣቱ ወይስ ናብቲ ገዳም ክኸይድ ኣብ ሓሳብ ኣተወት። ድሓር ግን ናብቲ ገዳም ክትከይድ ስለ ዝወሰነት፣ ትኽ ኢላ ናብኡ ኣበለት። ሰብ ይመጽእ ከም ዘሎ ዝተዓዘባ ኣመሓዳሪት ገዳም እናቴ ናብቲ ዘላቶ ቅርብ ኢለን፣ "እዛ ጓለይ፣ ናብዚ እንታይ ደሊኺ መጺኺ?" ብምባል ሓተታኣ። "እናቴ፣ መዕቆቢ ስኢነ፣ መዕቆቢ ደልየ መጽየ" በለተን ምስኪንኪን እናበለት። "ከመይ ማለትኪ? ኣብ እግዚኣብሔርኪ ክትዕቆቢ ማለትኪ ድዩ?" "እወ፣ ልክዕ ኣለኽን። ኣብ እግዚኣብሔር ተጸጊዐ ከገልግል ኩሉ ግዜ ዝምነዮን ዝደልዮን ዝነበርኩ እዩ።" "ግርም ሕራይ" ብምባል መለሳላ። ሉቻ ስለ ዝተሓጎሰት፣ "ተመስገን ኣምላኽ" በለት። ምኽንያቱ ክሳብ ኣብዚ ገዳም መጺኡ ክሓታ ዝኽእል ዋላ ሓደ የለን። እናቴ ሒዘንኣ ንውሽጢ ናብ ቤት ጽሕፈተን ኣተዋ። ኣብ መንበር ኮፍ ምስ በላ፣ "ክትፈልጥዮ ዘለኪ ስርዓት ገዳም ጽንኩር እዩ። ካብታ ጫውጫው ዝበዝሓ ዓለም ፍልይ ዝበለን ናትና መምርሕን ስርዓትን ዘለናን ኢና" ኣሕጽር ኣቢለን ሓበርኣ። ሉቻ ንግዜኡ ዝኾና መዕቆቢ ደልያ መጺኣ እምበር፣ ብሓቂ ድንግል ክትከውን ኢላ ኣይኮነትን። እቲ ዝብልኣ ዝነበራ ኩሉ ንዓኣ ኣይንታየን እዩ። እናቴ ዘረብአን ብምቕጻል፣ "ሓንሳብ ኣብዚ እንተ ደኣ ኣቲኺ፣ ምውጻእ ዝበሃል የለን።" መልሳ ደልየን ጥምት ኣበልኣ። ክትምልሰለን ስለ ዝነበራ፣ "ኣነ እውን ክወጽእ ኣይደልን እየ" ደጊማ ኣረጋገጸትለን። ብልባ ግን፣ "ንዝተወሰነ ኣዋርሕ እሞ ጽናሕ፣ ደሓር ቀስ ኢለ ርእዮ" ትብል ነበረት። እቲ ውሳነ ሓሲብካሉ ዝውሰን ስለ ዝነበረ፣ "ንግዜኡ ኣብታ ክፍሊ ኬድኪ ኣዕርፊ፣ ጽባሕ ንግሆ እንታይ ከም ዝወሰንኪ ትሕብርኒ" ብምባል ኢደን ናብታ መደቀሲ ክፍሊ ኣመልከታላ። ኣብታ መደቀሲት ኮይና ብዙሕ ኣሰላሰለት። ብዘይካ ኣብዚ ምጽናሕን ምሕባእን ካልእ ኣማራጺ ፍጹም ኣይትረኣየን። ንጽባሒቱ ናብ እናቴ ተመሊሳ፣ "እናቴ፣ ሓሲበ መጺአ ኣለኹ። ኣነ ኣብዚ ተማሂረ ከገልግል እየ ዝደሊ። ህይወተይ ካብዚ ቦታ ዝበልጽ ዋላ ሓንቲ የብላን።" ዘረባኣ ሓቂ ምሰለቶም። እናቴ ኩሉ እቲ ህዉኽ ኣዘራርባኣ ስለ ዘጠራጠረን፣ "እዛ ቆልዓ ሓደ ዘየቕስን ነገር ደኣ ከይህልዋ?" ብምባል ክሓስባ ዝን በላ። ድሓር ግን፣ "ደሓን፣ ጸሎትን ትምህርትን ክትቀስም ክሕግዛ እዩ" ኣብ ዝብል መደምደምታ በጽሓ። "ኣማኒት ካቶሊክ ዲኺ?" ብምባል ግን ተመሊሰን ሓተትኣ። "እወ" ኣሕጽር ኣቢላ መለሰትለን። "ምሉእ ስምኪ በሊ ንገርኒ።" "ሉቻ ቪክቶር ብሩኖ እበሃል።" ንሰን ከኣ መዝገባኣ። ስም ኣቦኣ ቀይራ ነገረተን፣ ጋዜጣ ኣንቢበን ከይኮና ስለ ዝተጠራጠረት። "ወለድኺ ብህይወት ኣለዉ ዶ?" "ባባ ኣሎ፣ ማማ ግን ሞይታ እያ።" "ኣቦኺ እንታይ ይሰርሕ?" "ነጋዳይ ነይሩ፣ ሕጂ ግን ዕድመ ስለ ዝደፍአ ስራሕ ደው ኣቢሉ እዩ።" "ኣሕዋትኪ ኣለዉኺ ዶ?" "እወ ኣለዉኒ፣ ክልተ ኣወዳት።" "ንሳቶምከ እንታይ ይሰርሑ?" "ክልቲኦም ካህናት እዮም።" እሱራት ምባል ኣብ ጥርጠረ ከየእትዋ ሰጊኣ። "ካህናት እዮም" ምስ በለተን እናቴ ስለ ዝተሓጎሳ፣ "ግርም" ብምባል ፍሽኽ በላ። ሕቶን መልስን ልክዕ 1 ሰዓት ወሲዱ። "ንሎሚ ኣብዚ ይኣኽለና። ሰዓብኒ፣ መደቀሲ ክፍሊ ክህበኪ እየ። ብጥንቃቐን ጽሬትን ሓዝዮም። ካልእ ክትፈልጥዮን ከተተግብርዮን ዘለኪ ሓደ ሓደ መምርሒታት ስለ ዘሎ፣ ጽባሕ ንግሆ ተመለስኒ። ብድሕሪኡ ዳግማይ ውሳነኺ ትነግርኒ። ሓሲብኪ ክትውስኒ ኣለኪ። ኣብዚ ምንባር ቀሊል ኣይኮነን።" ብሓውሲ መጠንቀቕታ ነገርኣ። "እናቴ፣ ካብዚ ወጻኢ ካልእ ዝሓስበሉን ዝውስነሉን የብለይን። ደጊመ ኣረጋጊጸልክን እየ።" ምስኪንኪን እናበለት ትዛረብ ስለ ዝነበረት፣ ብሓቂ ድሌት ኣለዋ ብምባል ኣሚነን ተቐበልኣ። ከም ሓዳስ ኣባል ክትነብር ጀመረት። ክሳዕ ወታደራት መንግስቲ መጺኦም ዘጋፍዕወን ኣብኡ ንሓጺር ግዜ ተቐመጠት። ዝነበረ ኩነታት ኣየር ህዱእን ጥዑምን ስለ ዝነበረ፣ ድቃስ ወሲድዋ በጥ በለት። ብሕልሚ መሰቦኣን ኣሕዋታን ኣብቲ ዝዓበየትሉ ዓቢ ቪላ ትስዕስዕን ትጻወትን ነበረት። ድሓር ግን እቲ ዝነበረ ሕልሚ ከይዛዘመት እንከላ መብራህቲ ላምፓዲና ኣብ ዓይና ስለ ዝዓለበ ካብ ድቃሳ ተበራበረት። ብድድ ኢላ የማነ ጸጋማ ቁሊሕ ምስ በለት፣ ነብሳ ኣብታ ትማሊ ንኸተዕርፍ ዝወሰነትላ በግራብ ዝተኸበት ቀላጥ ቦታ ረኸበታ። መብራህቲ ላምፓዲና ናይ ሓደ ካብቶም ኣኽቢቦመን ዝነበሩ ሓሙሽተ ሰባት እዩ ነይሩ። ሉችያ መንነቶም ከተረጋግጽ ክትፍትን እንከላ፣ እተን ካልኦት ሰለስተ ብጾታ ግን ሓፊረን ድንን ኢለን ነበራ። "እንታይ ዝኾንክን ኢኽን ኣብዚ እንታይ ትገብራ?" ኣጉባዕባዓለን። ሉችያ ኣባላት ፖሊስ እዮም ዝኾኑ ኢላ ስለ ዝፈርሐት፣ ነብሳ ንዝኾነ እንተታት ድልው ገበረታ። "ንዓና ደልዮም እዮም ኣብዚ እዋን እዚ ብጸልማት መጺኦም።" ፈሪሓ ኣብ ሓሳብ ኣተወት። ድሓር ግን ዋላ ፖሊስ ይኹኑ፣ ካብቲ ዘንጸላልወኒ ዘሎ ሃድን ፖሊስ ዝተፈላለየ ሃገራት ክሕባእ ከማን ዕድል ረክብ በለት። "ንሕና ደናግል ገዳም ኣቪላ ኢና። ሰራዊት መንግስቲ ንገዳም ወሪሮም" ኢላ ዘረባኣ ከይወደአት እንከላ፣ "ብዛዕባኡ ፈሊጥና ኣሎና፣ ክዳውንትኽን ግን ደናግል ኣይትመስላን።" በቲ ዓው ዝበለ ዘረባ ተሬዛን ግራሴላን ብፍርሒ ተጨነቓ። ሜጋን ከይተዳህለት ንሉችያ ተኸቲላ፣ "ንስኹም ከ እንታዎት ኢኹም? እንታይ ደሊኹም ከ በዚ ጸልማት እዚ ናብዚ መጺእኩም?" ኣከታቲላ ሓተተቶም። ካብ ሰራዊት መንግስቲ ሃዲመን ዝመጻ ደናግል ምዃነን ስለ ዘረጋገጹ፣ ሓደ ካብኣቶም "ንፉዓት" ድሕሪ ምባል፣ "እዚ እከለ ይበሃል፣ እዚኣ ኸኣ እከሊት ትበሃል፣ ኣነ ድማ ጄም እበሃል። ብሰንክና ኢኽን ኣብ ጸገም ወዲቕክን ዘለኽን። ስለዚ ብኣና ኣይትሰከፋ፣ ኣብ ጎንኽን ኣለና።" ዘይተጸበዮ ዘረባ ተዛረበን። ዋላ ሓንቲ ኣፍልጦ ስለ ዘይነበረን እንታይ ይብለን ኣሎ ተገሪመን ኣይመለሳሉን። ኣባላት ፖሊስ ከም ዘይኮኑ ካብ ኩነታቶም ዝተረደአት ሉችያ ተሓጒሳ ክምስምስ በለት። እቶም ሰባት ካኪ ዓይነት ስረ፣ ካብ ቆርበት ዝተሰርሐ ጃኬት፣ ወተሃደራዊ ጫማን ብኢድ ዝተሰርሐ ባህላዊ ቆብዕን ህዝቢ ባስክ ዝለበሱ እዮም። ዕጥቆም ዘመናዊ ኮይኑ፣ ክልተ ብጾቶም ግን ብመግረፍቲ ዝቖሰለ ዝመስል በሰላ ኣብ ገጾም ነይርዎም። ሉችያ ነቲ ንነብሱ ጄመ እበሃል ኢሉ ዝተላለየን ነዊሕን ቀጢንን ኣባል ገጹ ርእይ ኣቢላ፣ "ዕቱብ ሰብኣይ ሰብኡት ይመስል" ብምባል ቀው ኢላ ጠመተቶም። "ዝሃድንወን ዘለዉ ሰራዊት መንግስቲ ናብዚ ከባቢ እውን ክመጹ ስለ ዝኽእሉ ከባቢኹም ተኸታተሉ።" ካብ ኩነታቱ ኣዛዚኦም ይመስል። "ሲ" ብምባል ብግስ በሉ። እታ ሓንቲ ኣባል ጓል ኣንስተይቲ እያ። "ኣብዚ ክንገድፈን ወይስ ምሳና ሓቢረን ክኸዳ እየን?" ሪካርዶ ዝበሃል ኣባል ንጄመ ሕቶ ኣቕረበሉ። "እወ፣ እንታይ ደኣ ይኺዳ?" ኣብዚ በረኻ ንበይነን ምግዳፈን ዘይተቐበሎ ኣባል፣ "ጄመ፣ እዚአን ዋላ ሓንቲ ዘይፈልጣ ደናግል እየን። ስለዚ ከመይ ኣቢልና ኣብዚ በረኻ እዚ ክንገድፈን? ከምቲ ዝሰማዕናዮ ንተቓወምቲ ተዕቁባ ኢኽን ተባሂለን እየን ብሰንክና ተባሪረን።" ዘርዚሩ ከእምኖ ፈተነ። ጄመ ስለ ዘይተቐበሎ፣ "ንሕና ናትና ስራሕን መደብን ዘለና ኢና፣ ንዓተን ድማ የሱስ ይሓልወን" ቁጥዕ ኢሉ መለሰ። ቁሩብ ተስፋ ረኺበን ዝነበራ ደናግል ፍዝዝ ኢለን ዕንድ በላ። ድሓር ግን ሓሳብ ስለ ዝመጾም ክማኸሩ እክብ በሉ። ምስኦም ሓቢረን ክጓዓዛ ድማ ተሰማምዑ። "ክትፈልጡ ዘለኩም ኣዚና ክንጥንቀቕ ኣለና" ደጊሙ ስክፍትኡ ገለጸሎም። "ብጻይ፣ ካብአን ላዕሊ ንዓና እዮም ዝሃድኑና ዘለዉ። መሳኪን መገዲ ዝፈልጣ ኣይመስለንን። ስለዚ ምሳና ክንማልአን ጥራይ ዘለና።" "ሕራይ፣ ምሳና ክንማልአን ኢና። ክነፍዓን መገዲ ድማ ከስልጣን ኣለወን። ምስኣተን ጎተት ክንብል ስራሕና ክንበኩር የብልናን። ንሕና ዕላማን መደብን ዘለና ሰባት ኢና።" ምክትሉ ቅርብ ኢሉ፣ "ክሳብ ካብዚ ቦታ ርሕቕ ዝብላ ከነሰንየን ኣለና" ድሕሪ ምባል፣ ገጹ ናብተን ደናግል ምልስ ኣቢሉ፣ "ናበይ ኢኽን ክትከዳ ትሓስባ ዘለኽን?" ብምባል ሓተተን። ተሬዛ ብዓይና ንኸይትርእዮም ሓፊራ ድንን ኢላ፣ "ናብ ገዳም መንደቭያ ዝብጻሕ መልእኽቲ ስለ ዘሎና ናብኡ ኢና ተላኢኽና" በለቶም። ብመልሳ ስለ ዝዓገበ ርእሱ ብእወታ ንቕንቕ ኣበሎም። ገጹ ናብ ጄሜ መሊሱ፣ "ጉዕዞና ናብ ሰባስቲያን ስለ ዝኾነ መንደቭያ ኣብጺሕናዮ ንቕጽል" በሎም። ሓያል ምዕቃብ ወታደራዊ ምስጢር ዘለዎ ጄሜ በዘራርባ ብጻዩ ስለ ዝሓረቐ ቁጥዕ ኢሉ፣ "ኣታ ደንቆሮ፣ ንምንታይ በዚ ቢልና ናብዚ ኢና እናበልካ ኩሉ መገድናን ቦታናን ትሕብር? ኣብ ወታደራዊ ኣሰራርሓ ከምዚ ኣሎ ድዩ? ወታደር ኩሉ መደባቱ ብምስጢር ዶ ኣይኮነን ክሕዞ ዘለዎ?" ኣንጸርጸረ። "ኣነስ" ኢሉ ዘረብኡ ከይወድአ፣ "ስቕ በል ሜርዳ" ኢሉ ጸረፎ። "ሕጂ ኣማራጺ የብልናን። ክሳብ ኣብ ቦትአን በጺሐን ካባና ዝፋነዋ ካባና ክፍለያ የብለን። ምኽንያቱ ሰራዊት መንግስቲ እንተ ደኣ ረኺቦመን ኣኮኳ ብቐሊሉ መደብና ክፈልጦ እዩ።" ዝዛረብዎ ዝነበሩ ዘረባ ምሉእ ብምሉእ ዘይትሰምዖ ሉቻ ጥራይ እያ። እተን ካልኦት ግን ደቂ እስጳኛ ስለ ዝነበራ እቲ ዝብሎ ኩሉ ይሰምዖ እየን። ሉቻ ሓንቲ ድሌታ ነታ ወርቂ መስቀል ከመይ ኣቢላ ኣብ ኢዳ ከም እትእትዋ ጥራይ እዩ። ብልባ ድማ እንታይ ክገብሩ ረኸቡና፣ ድሮ እዛ ወርቂ ወሲዳ ኣብ ዝብጻሕ በጺሐ ምሃለኹ ነይረ። ምስ ነብሳ ኣብ ምጉት ኣተወት። ጄሜ ንኹሎም ኣባላቱን ደናግልን ኣኪቡ፣ ደሓን ጸገም የለን፣ ውሑስ ዝኾነ መገዲ ተጠቒምና ገዳም መንደቪያ ክነብጽሓክን ኢና። ይኹን እምበር ኩላትና ከምዚ ኢልና ብሓንሳብ ምኻድ ኣብ ዓይኒ ጸላእትና ከእትወና ስለ ዝኽእል በብጉጅለ ተኸፋፊልና ኢና ጉዕዞና ንቕጽል። ብዘረባ ብጻዩ ገና ሕርቃኑ ዘይወጸሉ ጄሜ ነተን ደናግል በብሓደ እናጠመተ፣ ካባኻትክን ንመንደቪያ ትፈልጦ ኣላ ዶ? ክብል ሓተተን። እተን ደናግል ነንሕድሕደን ተጠማመታ። ኣፍልጦ ስለ ዘይነበረን ወላ ሓንቲ ይበላን። ድሓር ግን ሜጋን፣ ኩላትና ኣይንፈልጦን ኢና ብምባል መለሰትሎም። ከመይ ኣቢልክን ደኣ ክትበጽሓ ሓሲብክን? ኣምላኽ ብዝመርሓና፣ ሲስተር ተሬዛ መለሰትሎም። ካብ ኩሎም ዝነኣሰ ሩብዮ ዝተባህለ ብጻዮም፣ ሲስተር ከመይ ማለትኪ እዩ? ኣምላኽ ወሪዱ መገዲ ከርእየኪ ትጽበዪ ኣለኺ? ሓተታ ቂጥ ዝመጾ ብዝመስል ኣዘራርባ። ኣመላልስኡ ደስ ዘይበሎ ጄሜ ገጹ ናብኡ ምልስ ኣቢሉ ብዓይኑ ቀጽዖም። ናብ ሰለስተ ጉጅለታት ተኸፋፊልና ሰለስተ ዝተፈላለዩ መገድታት ክንወስድ ኢና። መሐበሪ ካርታ ካብ ሳንጡ ውጺኡ ላምፓዲና ድሕሪ ምውላዕ ሓሙሽቲኦም ዓጒጎም መገዲ ከጽንዑ ድንን በሉ። ገዳም መንደቪያ ደቡባዊ ምብራቕ ካብ ለጎሮኖ እዩ ዘሎ። ስለዚ ኣነ ብቫሎዶይዶ ኣቢለ ናብ በርጎስ ብምኻድ እዚ መገዲ እዚ ክሕዝ እየ። ኣመልካቲት ኣጻብዕቱ ኣብቲ ካርታ ኣቐሚጡ እዩ ዝሕብር ነይሩ። ብድሕሪኡ ገጹ ናብ ሩብዮ ብምምላስ፣ ንስኻ ብኦልሜዳ ኣቢልካ ናብ ፖናፊል እቶ። ሕራይ ዶ? ከም ዝተረድኦ ንምርግጋጽ። ሕራይ ምስ በሎ፣ ከም እንደገና ገጹ ናብ ሪካርዶ መሊሱ፣ ንስኻ ድማ ብሰጎቪያ ኣቢልካ ናብ እምባ ኣባላንጆ ዝወስድ መገዲ ትሕዝ፣ ብድሕሪኡ ናብ ሶርያ ትኣቱ። ኣብ መወዳእታ ኩላትና ኣብ ለጎርና ንተኣኻኸብ። ዓይኑ ገና ካብቲ ካርታ ከይነቐለ፣ ለጎርና ካብዚ 410 ኪሎ ሜተር እዩ። ድሕሪ ሸውዓተ መዓልታት ኣብኡ ክንራኸብ ኣሎና። ካልእ ክሕብረኩም ዝደሊ፣ ካብ ቀንዲ ጽርግያ ወጺኹም ክትጓዓዙ ኣለኩም። ኣጠንቅቖም። ኣብ ለጎርኖ ኣብ ምንታይ ኢና ክንተኣኻኸብ? ፌሊክስ ሕቶ ሓተተ። ሓንቲ ጉጅለ ጃፓን ንሰሙን ዝቕጽል መደብ ምርኢት ሰርከስ ስለ ዘለዋ፣ በጻሕቲ ተመሲልና ኣብኡ ንተኣኻኸብ። ሪካርዶ ሓሳብ ኣቕረበ። ደገፍ ጄሜ ደልዩ ድማ ጥምት ኣበሎ። ጽቡቕ ኣጋጣሚ እምበር። በል መን ድንግል ምስ መን ብጻይ ከም እትኸይድ ስርዓልና። ንሉችያ እዛ ምፍልላይ ንረብሓኣ ከም ዘይኮነት ስለ ዝተረድኣ፣ ሰራዊት መንግስቲ ዝሃድነኩም እንተ ደኣ ኮይኑ፣ ግደፉና ባዕልና ንበይንና ክንከይድ ብምባል ርእይቶ ኣቕረበት። ሓቅኺ ኔርኪ፣ ሕጂ ግን ኩሉ መገድናን ቦታናን ሰሚዕክንኦ ስለ ዘለኽን ኣይከውንን እዩ። ቦታኽን ክሳዕ እትበጽሓ ካባና ኣይክትፍለያን ኢኽን። ከም ዘይከውን ሓበራ። ኣጆኽን፣ ካብዚ ንደሓር ንገብሮ መገዲ ብዙሕ ጸገም የብሉን። ምኽንያቱ እቲ ህዝቢ ህዝብናን ምእንትኡ ንቃለስ ከም ዘሎና ዝፈልጥን ህዝቢ ባስክ እዩ። መገዲ ክሕብረና እዩ፣ ክምግበና እዩ፣ ካብ ሰራዊት መንግስቲ ከማን ክሓብኣና እዩ። ስለዚ ከምዚ ንርእየክን ዘለና ንመንደቪያ ብፍጹም በይንኽን ክትበጽሓ ኣይትኽእላን ኢኽን። ሩብዮ ሓውሱ ማዕዳ ኣምሲሉ ወሰኸለን። በቲ ዝውሕዝ ዝነበረ ሓሳባት ኩሎም ኣብ ሓደ መረዳእታ ስለ ዝበጽሑ፣ እሞ ጉዕዞና ንጀምር ንበገስ፣ ከይወግሐ ከሎ ካብዚ ከባቢ ክንርሕቕ ክንክእል ኣለና ብምባል ጄሚ ኣዘዘ። ሲስተር ሜጋን ነቲ ትእዛዛትን መምርሒታትን ዝህብ ዝነበረ ጄመ ቀው ኣቢላ ብምጥማት፣ ርጉምን ጨካንን መሲሉ ነይሩ እምበር ኣይኮነን። በንጻሩ ንሱ ገለ ውሽጣዊ ሓይሊ ዘለዎ ሰብኣያ ሰብኡት እዩ በለት ብልባ። ጄመ ናብ ሲስተር ተሬዛ ቁሊሕ ኢሉ፣ ንስኺ ምስ ቶማስ ሳንጀሮን ሩብዮ ኣርዛኖን ትኾኒ። ትእዛዛት ኣኽቢርኪ ትጓዓዚ። ኩሉ ብዛዕባኺ ዘበለ ሓላፍነት ባዕሎም ኣለዎ በላ። ኣቀራርባኣ ትርር ዝበለ ተሬዛ፣ ኣነ ኣብ እግዚኣብሔር እምበር ኣብ ሰብ ኣይውከልን እየ። ስለዚ እግዚኣብሔር እዩ ሓላፍነተይ ዝስከም በለቶ ሓውሲ ኩር ኢላ። ጄሚ ሕማቕ ዘረባ ክዛረብ ስለ ዘይደለየ፣ ሓቅኺ ኣለኺ፣ ኣብዚ ክትበጽሒ ዝኸኣልኪ እውን ሳላ እግዚኣብሔር እዩ ብምባል መለሰላ። ሩብዮ ናብኣ ቅርብ ኢሉ፣ ከይተፈለጠና ከይነቐይመኪ እንታይ ኢልና ኢና ክንጽውዓኪ? ሲስተር ቴሬዛ እየ ዝበሃል፣ ከምኡ ኢልካ ድማ ትጽውዓኒ። ከም እንደገና ትርር ኢላ መለሰትሎም። ሉችያ ኣብ መንጎ እትው ኢላ፣ ኣነ ምስ ሲስተር ቴሬዛ እየ ክኸውን ዝደሊ በለቶ ምስኪንኪን እናበለት። ንሳ ካብታ ወርቂ መስቀል ከይትፍለ ኢላ እያ እምበር ንቴሬዝያ ፈትያ ኣይኮነትን። ንሳቶም ግን ክፉእ ስለ ዘይሓሰቡ መልሲ ካብ ጄመ ክጽበዩ ጥምት ኣበልዎም። ደሓን ንሳ እውን ምሳኻትኩም ትኹን በሎም። ንሪካርዶ ድማ ንሳ ምሳኻ ትኹን ንግራሴላ መደበሉ። ሪካርዶ ቦኖ ኢሉ ርእሱ ብእወታ ነቕነቐሉ። ሲስተር ሜጋን ስለ ዝተረፈት ንስኺ ድማ ምሳና ትኾኒ ንኹሎም ወዛዝኦም። ሜጋን ድሮ ብኹሉ ነገራቱ ተመሲጣ ስለ ዝነበረት ተሓጒሳ ከይተረድኣ ቅልጥፍ ኢላ ሕራይ ኢላ ቅርብ በለቶም። ሜጋን መልክዓ ጽብቕቲ ኮይና ካብኣተን ፍልይ ዝበለ ሰማያዊ ሕብሪ ዓይኒ ዘለዋ ሲስተር እያ። ጄሚ ዓይና ርኢ መሰበለ እዚኣ መበቆላ ስጳኛዊት ኣይኮነትን በለ ብልቡ። እታ ጓል ኣንስተይቲ ኣባል ናብ ሜጋን ቅርብ ኢላ ኣነ ኣምፓሮ እበሃል፣ ኣጆኺ ጉዕዞና ውሑስ ክኾነልና እዩ ብምባል ኣተባብዓታ። ጉዕዞ ተጀሚሩ ቅድሚ ምፍልላዮም ንኣባላቱ ንበይኖም ፍልይ ኣቢሉ ተኸታተልወን፣ ካብ ዓይንኹም ክርሕቃ የብለንን። ሕጂ ግና ጉዕዞና ንጀምር። ከምቲ ዝተረዳዳእናሉ ድሕሪ 7 መዓልቲ ኣብ ለጎርኖ ንራኸብ። ቻው፣ ሰላም መገዲ ኢሉ ኣበገሶም። ሩብዮ ኣንፈት መገዱ ሒዙ ተበገሰ። ፈለማ ሲስተር ተሬዛ ቀጺላ ድማ ሉችያ ተኸታቲለን ሰዓብኦም። ሉችያ ነታ ኣብ ሳንጥኡ ዝነበረት ካርታ ክትጥቀመላ ስለ ዝደለየት ከም ገለ እንተ ደኣ ዘንጊዑ ክትወስዳ ሓሰበት። ምኽንያቱ ወርቂ መስቀል ሒዛ ክትጠፍእ እንተ ደኣ ኮይና ካርታ ኣገዳሲ መሳርሒ እዩ። እቶም ካልኦት ጉጅለታት እውን መመገዶም ሒዞም ጉዕዞኦም ጀመሩ። እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረ ማርያም። ምዕራፍ 9 ኣብዚ ይዛዘም። ምዕራፍ 10 ኣብ ዝቕጽል ክፋል።